በሊኦም ስወድኡም መደባ እንታይ ከም ዝኾን ሓተታ ናብ ተበሎ ከም ዘይብላ ናይ ውሽጣ ገይራ ነገረቱም ክሳብ ዝኾን ምስኦ ክትቅመጥ ሓተታ እቲ መጀመርታ ኣብያቶካ እንተነበረት እዚ ኩሉ ገዝኡ ገዲፍሉ ደገ ሓዲሩስ ኣይጎዳእን ኣብ ዝብል መደምደምታ ስለ ዝበፅሐት ተስማምዐት። ማርታን ዳዊትን እዮም ዝበሃሉ። ክልቲኦም ድማ ተሰዲዶም ኣብ ኣዲስ ኣበባ እዮም ዝቕመጡ። ዳዊት ናብ ዝተፈላለየ ሃገራት ክወፅእ ላዕልን ታሕትን ኢሉ ምዃን ኣብኡ ይቃለስ ዘለዉ። ናይ ማርታ ግን ፍልይ ዝበለ ዛንታ እዩ። ማርታ ክዳን ከመን ካብቲ ትቅመጠሉ ዝነበረት ገዛ ክተምፅእ ተረኣይትን መሓዘኦም ደው ኢላ ፀገማ እኳ እንተሓተታ ብጀካ ኣርሒቐ ከይደ ኣለኹ ኣይትሸቐን ምባል ካልእ ክትምልሰላ ኣይተሰምዐትን። ዳዊት ንቕድሚኡ እንዳኸደ ዝተረኸበ ይሰርሕ ሕልፍ ኢሉ ከዓ ካብ ፈለጥ ድዩ ኣብቲ ዘሎ ቦታ ዝተለለዮም ካብ ቀዳማይ ዓለም ይሰድሉ እምበር ናተይ ዝብሎ ፍሉይ ኣቶ ይብሉን። ሕፅር ዝበለ ዝረኸቦ ካብ ኢደ ንኣፍ ከማን ኣይከውን እዩ። እዋን ድራር ኣኺሉ ክልቲኦም ተፋጠጥ ምስ ኮነ ንስኻስካን ኣኺልካ ዳኻ ከምዚ ኢልካ ትነብር ምስ በለቱ ማርታ ግራም እንታይ ማለትኪ ምስ ብላ ማለት ደኣ ነዚ ናብራኻ ተስተብሕለሉ ዘለኻ ንምዃኑ ኣብዚ ኣደ ክንደይ ሃጌርካ ደጊማ ምስ ሓተቱ ክንደይ ሞ ክብለ ምስ በላ እሞ እንታይ ኣፍረ እንታይ ይገብር ኣለኹ ኢልካ ነፍስኻ ሓቲትካ ትፈልጥ ዶ ምስ በለቱ ብድድ ኢሉ መዓፁ መግፋት ሓንቲ ተወሳኺት ሕቶ ምስቲ ሓቲ ምሕዳርጊ ደገ ይዝኹን ዘለናይ በዓልና ኢና ንፈልጦ እንታይ ተወሳኺ ፀገም ትኾና እንዳበለከ ጸርጸር ምስ ረኣየቶም ድሓን በላ ኣይትርሰን እሞ ብምንታይ ደኣ ድራር ዝሰርሕ ኢላ ተጨኒቐ ኮይ ምስ በለቱ ኣታ ሓፍተይ ንስኻ ጥብ ትብል ገንዘብ ክሕያስከ ደኺ ወፂአ ምስ በላ ከምዛ ትርእኒ ዘለኻ ዋላ ሓደ ኣይሓስኩ ምስ በለቱ እታ ንኣይ ትመስል ጋል ብየኒ መፈኒ ብለ እንዳበለ ተኣምፂሱ ክድቀስ ናብ ውሽጢ ከቦር ተኣተወም። ኣብዚ ጥራሒ ክድቅስ ከይትብለኒ ምስ በለቱ መሊሱ ዝተሸፈኑ ብሓይሊ ገንፂ ኢሉ ክሳድ ምውፃእን ምቕንኣን እንታይ ደኣ ሕጂ እሞ ደጊ ደኺ ክሓደልክ ደለኺ ምስ በላ እሞ ከመይ ጌርና ኢና ብሓደ ፍርናሽ ክንድቅስ ገለዶ ኣነ ኣንፂፈ ፀጊ ኢለ ኣብዚ መሬት ክድቅስ ምስ በለቱ ሕጂ ኮፍሉጥ ተስክፈን ኢላ እኳ ከምኡ ትብል ዘላ እሞ የለን ኣብ ድሌትኪ ደቅስ እንደበል ብውሽጡ ተሸፊኑ ክድቅስ ፈተነም። ከብዶም እንዳምባሓቃ ንሱ ኣብቲ መሬት ተሰጢሑ ዝነበረ ፍርናሽ ንሳ ድማ ሓንቲ ረቀቐ ኣንሶላ መሳሊት ኣንፂፋ ኣብቲ መሬት ክድቅሱ ፈተኑ። ይኹን እምበር ዝሓሊ ኮይና ፈፂማ ክድቅስ ኣይከኣለትን። ከም ሕሱም ተገላበጠት ክሳብ ከቦርትኡ ከይተረፈ ገፈት ግን ስለሰምዓ ስለዝመንጠላን መሊሰ ኣዕለበጠት ወፋ ኢላ መውድኣታ ምስ ምራ ግና ናብቲ ፍርናሽ ከይዳ ሕቁኣ ብምሃብ ናቲ መሸፈንስ ሂባ ናብ ድቃስ ኣበለት። ድሓን እተውን ድቃስ ስለ ዝሓገዘም በጠለት። ንግሆ ክልቲኦም ብሓባሪም ከምዛ ዝተምሃሩ ዓይኖም ዝከፈቱ። ማርቲ ነቲ ገዛ በኣት ብስምባደ ክልተ ገበረቱ ንሱ ኣኢሉ ኣየው እምበር ብናታ ውጨጫ ሰንቢዱ ነበረ። ክልቲኦም ተሓቃቂፎም ነበሩ። ክገላበጡ ኣብ መወዳእታ ከይተረድኦም ተላጊቦም ነበሩ። ኣታ ስዲ እንታይ ክትገበር ተፀጊኢኸኒ እንዳበለት ሕርቃና ውፃትሉ ኣላ ማርቲ ነብሲ ኣብ ሓደ ፍርናሽ ደቂስና ዳ እንታይ ደለኺ ካብ ዝገርመካ ከዓ እንተዚ ሓቅፍካኒ ኢልኪ ወጠት ትብለኒ ዝነበርክ ንስኺ ምስ በላ መናታ ኣነ ማርታስ ከምኡ ክገብር ምስ በለቱ እቦ ኢሉ ሓንሳብ ከም ተማሰብ ምስ ገበራም ይፃወታ ከም ዘሎን ምናልባት ክገላበጡ ከምኡ ኣጋጢሙ ክኾን ከም ዝኽእል ዋላ ሓደ ዝቐረባ ከም ዘይብሉ ናይ ጓል ፀገም መዝሚዙ ዝጥቀም ሰብ ከም ዘይኮነን ሰማይ ምድርን ይላገባላ ዝኾነ እንተደልዮም ብዘይናታ ድሌትን ፍቓድን ዋላ ሓደ ከም ዘይገብር ይኹን እምበር ከም ሃፍቱ ክርኢ እንተዘይኮይኑ ብካልእ ዓይኒ ክጥምታ ከም ዘይኮነን ክትቀስን ከም ዘላ ምስ ነገራ ሕጉስ በለት። ከም ሓዋት ኮኑ ተረዳድኡ። ኣብ መንጎ ግና ቴሌፎና ድምፂ ኣስምዐት እንዳርኣየታ ስቕበለት ተኣፅወት መሊሳ ተደወለት ሕጁን ተኣፅወት መበረብኣይ ግዜ ምስ ተደወለ ግና ዘይትቅበለዮ ምስ በሎም ደሌት ከም ዘይብላ እንዳነገረቶ ኮላ ወዲኣ መበል ሓሙሻይ ምስ ተደወለት ግና ተቀበለዮ እዚ ዓይነቱ ምስ ኣፍጠጠላ ተቀብል ኣቢላ ሓፂር መሊሳ ካልእ ገዲፍካ ሕጂ ገንዘብ ስለለ ክትብል
መልሱ ከይሰምዐት ቴሌፎን ኣፀወት መንደኣሉ ምስ በላ ካልእ ግዜ ክእለክም ሕጂ ምናልባት ዕድል እንድሕሪ ጌርካ ገንዘብ ክመፅአና እዩ ኣስቤዛ ክንገዝእ ኢና ክዳና ክንልውጥ ኢና ስጋ ክንበልዕ ኢና ምስ በለቱ ብሓቂ በላ እወ ግና ጸሎት ኣጻቂላ ገና ዘረብኣ ከወድኣት ከላ መልእክቲ መፂ ክሎ ክብል ሓደ ደወለሎም ዕድል ጌርካ ኣለኻ ናብ ሓደ ቦታ ክንከይድና ተዓፂፍና ሓዲርና ተዓፂፍና ክንብል ኣይኮና እንተስ ንዓና ምስ በለቱ ገጹ ተሓፂቡ ፀጉሩ ኣመዓራርዩ ተታሒዞም ወፁም ገንዘቦም ተቐቢሎም ድማ ክሳብ ፅቡቅ ገይሮም ዝፀግቡ በልዑ ሰተዩ በቢዓይነቱ ክዳን ካብ ነብሳ ሓሊፋን ኣደገት ከመይ ዝበለ ሽሸይ እንዳበለ እቲ ገንዘብ ቤን መፂኡ ዘይገድስ ተከደነ በልዐ መወዳእታ ንገዝኦም ዘድሊ ገዛ እዚኦም ልዕሊ 15,000 ኣውፂኦም ኣበሉም ደኺመ ክዕርፍ ከበለቱ ነቲ ዘምፅአቶ ኣስቤዛ ቦታ ቦትኡ እንዳገበረት ድሕሪ ምትሓዝ ናብ ክዳን ምዕቃን ኣተወት ይኹን እምበር ኣብ ነፍሲ ወከፍ ክዳን ትቕይረሉ ንደገ ተውፅኦ ነበረት ማርቲ ደኣ ኣቐዲመ ክላሊልክ ነይሩን ከመይ ዝበለ ሽሸዩ ካብ ዝፍጠር ንመጀመርታ ግዜ የጋጥመልና ምስ በላም ንሕጂ እምበር ተፀባይ ወድኻን ኣይበርሓኒ ንምዃኑ ዝኾነ ሞያ ኣለካ ዶ ምስ በለቱ ዝኾነ ከምዚ ይብሉ ነገራ እሞ ከምዚኦም ጊዜኦም ንከንቱ ስቂሎም ዘባኽኑ ሰባት ኢኻ ማለት እዩ ብዝኾነ ካብ ድሕሪ ሕጂ ዝጠፍእ ግዜ ኣይክሕልን እዩ ደስ ዝበለካ ሞያ ክትመሃር ኢኻ ሽዑ ሰጢልካ ስሩዕ ስራሕካ ትጅምር ምስ በለቱ ኣትማርቲ ገንዘብ ከምስ በላ ናይ ገንዘብ ፀገም የለን ክንደቲ ተሸጊረ ከለኹ ክትሕግዘኒ ዝተበገስካ ኣይኮኒ ወዲ ሰብ ኣብ ዝኾነ ኣጋጣሚ ካብ ዝኾነ ሰብ ማልስ ከይተፀበይ ኣቕሙ ዘፍቀደ ክሕግዝ ኣለዎም ምናልባት እቲ ዝሓገዝካዮ ሰብ እንተዘይሓጊዝካ ሓደ ግዜ ኣብ ዝኾነ ኣጋጣሚ ብዝኾነ ካልእ ሰብ ክትሕገዝ ኢኻ እዚ ድማ ኣቐዲምካ ዝሰርሕካዮ ኣሕሊፍካዮ ዝፀንሐካ ውፅኢት ሰናይ ተግባርካ ምስ በለቱ ማርቲ ምስ ሰብ ደይ ዘለኹ ዋላስ ምስ መልኣኽ ደኣኸ ይኮን ምስ በላ ሓንሱስ ከም ዝተባሓልከ ጥራሕ ግበር ምስ በለቱ እሞ ክልተ ሕቶ ዶ ክሓትት ምስ በላ ይከኣል እዩ ስለ ዝበለቱ ሓደ ገንዘብ ካበይ ምፂእኺ ማለት መን ኣንቲ ዝሓበኪ ካልኣይ ክንደይ ዕድመኺ ምስ በላ እቲ ናይ ገንዘብ ሞያ ይፅንሐልና ድመይ ግና ናይ ብሓቂ ደይ ክነገርካ ዋላስ ከምተን ዕድሚእን ኣንኢስን ዝዛረባ ምስ በለቱ ኣላ ማርቲ ድሓነይ ብሓቂ ምስ በላ 24 ወድኢ ናብ 25 ይፅጋዕ ኣለኹ ወራ ኣመተይ ከመን ቀሪቡ ምስ በለቱም ፅቡቕ እምበር ብዝኾነ ለባሚኺ ትመስሊ እሞ ይመላኣልክ ምስ በላ ስለቲ ፅቡቕ ዘረባኽ የመስግነካ ሕጂ ግዳ ነብሰይ ክሕፀብ ኮይነ ሓንሳብ ዶ ክትወፅኣለይ ምስ በለቱ ማርቲ ንእባ ኣብ ገዛእ ገዛና ሓላፊ ትፃወት ምስ በላ እስካ ጅባኻ ፈትሽካ ሚቲ ገለ እንተሃሊካ ኣውፅእ ምስ በለቱ እንዳ ሰሓት ኣተዛጓል ኣፀጊዓ እምበር ትወቕጠንላ ወይ ገንዘብ ዝገብር እንዳበለም በሊ ኣይውፅእ እንተደለኺ ደገ ኪድካ ተሓፅብ ምስ በላ ኣውፅንልካ በልሃራ ዓይንኻ በልቲ ዓመት ምስ በለቱ እዚ ቀሊል ይእመት በላ